ከምተ መናጻም መርዞም እንዳ ጸቕጸቑ ኣሎ ምስጋም ባሊኡ ኣራእሶም ጨፍሊቑ ምውዳቕና ኽምነዮስ ንሶም ዶ ወደቑ ኤሬትራውነትና መሊሱ ደሚቑ ከም ወርቅን ኣልማዝን ኣመና ኣብረቕሪቑ ኣዋድቓ ፈረስ ራዒሎም ወደቑ ኤሬትራውነትናስ ሓድነት ዕጣቑ ዕንከርም ከሎ ቅድሚ ምምህጠቑ ካብቲ ዓብዪ ወንበር መርየት ምስ ወደቑ ሻዓልና ፈሊጥና ርእሶም ምስ ነቕነቑ ንሕና ኸዋፃዶ ንሕና ኸዋፃዶ ምንጭ መንባርና ሓደነት ምንጭ ዓወትና ጅግንነት ቅድድም ንመስዋዕትነት ንጹር ዕላማ ሓደነት
ዝገደፍና እዮም ድሕረና ሰንኪትዎም ንኣሎ በቕሊ ሂብዎም ካብታ ናይ ደንከል ሂብዎም ኣንቲ ኤሬትራ ኤረይ ብሩርሩረይ ኣንተኽክ ዝመልሱሎም መልእኽተኛ ህዝቢ ኤርትራ ኣነ ተልእኮ ህዝበይን ሓይልታት ምክልኻለይን ናብ ህዝበይ ኣብፅሐ ምሽ ክሃድም ኣጋጊኹም ዘህደምኩሞም ከማን መገዲ ዓዶም ክሕብር እየ መፅ